ንኽእል ኢና። ኣብ ግብሪ ሃዋርያት 17 ካብ 24 ዳርጋ ጀሚርና ኢና፣ ግን ዳርጋ ፍርቁ ክንሽፍኖ ኢና ማለት እዩ። እግዚኣብሔር ይመስገን። እግዚኣብሔር ኣምላኽ ዝተመስገነ ይኹን። እቲ ቃል ከምዚ እዩ ዝብል ብሽም የሱስ። ሃሌሉያ። እቲ ዓለምን ኣብኣ ዘሎን ዝገበረ ኣምላኽ ንሱ ጎይታ ሰማይን ምድርን እዩ እሞ ብኢድ ኣብ እተሃንጸ መቕደስ ኣይሓድርን እዩ። ሃሌሉያ። ንሱ ህይወትን ትንፋስን ኩሉ ነገርን ንኹሉ ዝህብ እዩ። ገለ ከም ዝጨንቆ ኢድ ሰብ ኣየገልግሎን እዩ ይብል። እግዚኣብሔር ኣምላኽ ዝተመስገነ ይኹን። ሃሌሉያ። ብትሕቲኡ ዘሎ እውን ጽንሕ ኢልና ክንቅጽል ኢና። እግዚኣብሔር ይመስገን። ኣብኡ ጥራይ ጠጠው ኣይንብልን ኢና። ሃሌሉያ። ሕጂ ነዚ ቃል እዚ ከነንብቦ ከለናን ነዚ ክዝመር ዝጸንሐን ምስ ሰማዕኩም ሕጂ እንታይ መጺእኩም ኣብ ውሽጥኩም? ናይ ብሓቂ መንፈስ ኣምላኽ ኣብዚ ኣሎ። ሓቀይ? መንፈስ ኣምላኽ ይዛረብ እዩ ብሓቂ። ኩላትና ከይተራኸብና ከለና ግን እግዚኣብሔር ኣብ ልቢ ዘመርትን ኣብ ልበይን ዘቐመጦ ቃል ሓደ ዓይነት ኮይኑ ማለት እዩ። ሕጂ ኣብ ሎማዓንቲ ንዛረቦ ነገር እንድሕር ሃልዩ እንታይ እዩ? እታ ቀዳመይቲ ወይ ዝዓበየት ነተኩረላ ነገር እንተሃልያ እንታይ እያ? መንነት ኣምላኽ ወይ ከዓ ኣብ ኣምላኽ ዘለና ዕምቆት ፍልጠት እዩ ኢና ክንቅጽል ማለት እዩ፣ ወይ ከዓ ብመሰረት ጳውሎስ ዝገለጾ። ሕጂ እግዚኣብሔር ይመስገን ቁሩብ ናብቲ ታሪኽ ክንምለስ ኢና። ኣብዚኣ ግብሪ ሃዋርያት 17 ጳውሎስን ሲላስን ካብ ሓደ ሃገር ኣህዲሞም ናብ ኣቴና ኣትዮሞም፣ ምሽ ዶ? እታ ታሪኽ ትዝክርዋ ኢኹም። ናብ ኣቴና ምስ መጹ ኣብ ኣቴና ጳውሎስ ይዘዋወር ነይሩ ኣብቲ ከተማ ማለት እዩ። ሕጂ ኣብቲ ከተማ እናተዘዋወረ ከሎ እንታይ ርእዩ? ዝተፈላለዩ ኣማልኽቲ ርእዩ። ዝተፈላለዩ ኣማልኽቲ ንሳቶም ኣምላኽና ኢሎምሲ ዝሰርሕዎም ጣኦታት ብዙሓት ርእዩ። ኣብ ሓደ ቦታ ግን ነቲ ዘይተፈልጠ ኣምላኽ ኢሎም ከዓ ገዲፎም ነይሮም ማለት እዩ። እቲ ቦታ እቲ ኣቴና ዝበሃል ቦታ ሽዑ ክትርእይዎ ከለኹም ብምንታይ ዝመልአ እዩ ነይሩ መሲልኩም? ፍላስፋታት፣ ብፈላጣት፣ ብፊዚሻንስ ዝበሃሉ ከም በዓል ጋሊልዮ ማለት እዩ። ንፈልጥ ኢና ዝብሉ፣ ንዘመናት ክቆጽሩ ዝፍትኑ፣ ሰማይን ምድርን ዝመራምሩ፣ ወርሕን ንፋሳትን ክፍትሹ ዝውዕሉ፣ ተረዲኹምኒ? ሙሉእ ስርሖም 24 ሰዓት ናይቲ ስርሖምሲ እንታይ ነይሩ መሲልኩም? ነዚታት እዮም ዝምርምሩ። ፍላስፋታት ክንብል ከለና ሕጂ እቲ ፍልስፍና ናቶም እንታይ እዩ? ሓደ ነገር ከመይ ኢሉ ይኸውን? ከምዚ ተኾነኸ? ስለምንታይ ከምዚ ይኸውን? ከምዚ ተኾነኸ? እናበለሲ ከሰላስሉ ይውዕሉ ማለት እዩ። ሓድሽ ነገር ክፈጥሩ፣ ሓድሽ ነገር ክምህዙ፣ ገለ መለ ኩሉ ግዜ ሃረር ይብሉ ወይ ከዓ ይጽዕሩ፣ ላዕልን ታሕትን ይብሉ። እዚ ነገር እዚ ካብ ቀደም ኣትሒዙ ክሳብ እዚ ሎሚ እዋን ኣይተለወጠን። ልክዕ ከምቲ ሰለሙን ኢልዎ ዘሎ፣ ንጉስ ሰለሙን ማለት እዩ ብሓጺሩ። ሰለሙን ኢልዎ ዘሎ እንታይ ኢሉ? ኣብ ትሕቲ ጸሓይ ሓድሽ ነገር የለን። ሓንሳብ ኣምላኽ ምስ ፈጠሮ ከምኡ ኢሉ እዩ ዘሎ። እንታይ እዮም ዝገብርዎ ዘለዉ ጥራሕ? ይምርምርዎ ጥራይ እዮም ዘለዉ ማለት እዩ። ንኣብነት ማይ ከመይ ኢሉ ይዘንብ ወይ ከዓ በረድ ንምንታይ ይኸውን ንዝብል ሓሳብሲ ኣብ ላዕሊ ደበናታት ንፋስ በዚ ምስ መጸ ደበና ጸኒሑስ ምስ ተጋጨወ ሽዑ ዝናብ ይኸውን። እግዚኣብሔር እዩ ግን ዝናብ ዘዝንብ። ክጋጨዉ ኣበየናይ ሰዓት ክኸውን ከመይ ኢሉ ክኸውን ገለ መለሲ እግዚኣብሔር እዩ ዝገብር፣ ሰብ ኣይኮነን። ንሕና ግን እንታይ ንገብሮ? ነቲ ንሱ ዝፈጠሮሲ ንምርምሮ። መርሚርና ከ እንታይ ንገብር? ኣነ ንስኹምን ነመስግኖ። ንሳቶም ከኣኒ እስከ ከምኡ ይኸውን ዶ ኢሎም ከኣ ክፍትኑ ይጽዕሩ ማለት እዩ። እቲ ዝሓሸ ግን ንሕና እንታይ ንብል? ናብ ኣቦ ተመለሱ። እግዚኣብሔር ኣምላኽ ዝተመስገነ ይኹን። ጳውሎስ ድማ ኣብዚ ከምኡ እዩ ዝብል ዘሎ እምበኣር። ጳውሎስ ኣብዚ ቦታ እዚ እንታይ ይብል ኣሎ? እቲ ዓለምን ኣብኣ ዘሎን ዝገበረ ኣምላኽ ኢሉ። ሕጂ ብመጀመርታ ሓደ ሓደ ነጥብታት ኣለዋ። ኣብዚኣ ንሱ ዝተዛረባ ዘረባ ጥራይ ዘተኩራ ንኣምላኽ ከመይ ገይሩ ክገልጾ ከም ዝፈተነ ዝነግራ ማለት እዩ። እግዚኣብሔር ኣምላኽ ዝተመስገነ ይኹን። ኣብዚ እንታይ ኢሉ? እቲ ዓለምን ኣብኣ ዘሎ ዝገበረ ኣምላኽ ብምባሉ ጥራይ፣ እቲ ብምባሉ ሓደ ኣምላኽ ከም ዘሎ ኦሬዲ ነቲ ናቶም ኣምላኽ ብምሉኡ ደምሲስዎ ኣሎ። ኦኬ፣ ሕጂ ንጳውሎስ እንታይ እዮም ገይሮሞ መሲልኩም? ከምዚ ክዛረቦም ክዛረቦም ምስ ኣብቲ ከተማ ምስ ወዓለ፣ እዚ ዓጃው ገለገለ ክብልዎ ጀሚሮም። ገሊኦም ከኣኒ እቶም ህዝቢ እንድሕር ኣንቢብኩማ ኮንኩም ጽቡቅ ጌርኩም ኣብቲ ልዕሊ እንታይ ትብል መሲልኩም? እቶም ህዝቢ ሓድሽ ነገር ንምስማዕ ጥራይ እዮም ግዜ ነይርዎም እምበር ንኻልእ ዝኸውን ግዜ የብሎምን። ሰሚዕኩም ኣለኹም? ሓድሽ ነገር ጥራይ እዮም ዝደልዩ። ኣብ ትሕቲ ጸሓይ ግን ሓድሽ ነገር የለን። ኣብ ኣምላኽ ጥራይ እዩ ሓድሽ ዘሎ። ስለዚ እቲ ዝሓሸ መገዲ ግን እንታይ ነይሩ? በእምሮ ደኣ እዩ ዘይከኣል ኮይኑ እምበር፣ ብመንፈስ ንዘሎ ሰብ ግን ናብ ኣምላኽ ምምጻእ እዩ ሓድሽ ነገር ዝገብረልካ። ኣምላኽ ይመስገን። ኣብ ኣምላኽ እንድሕር ኮንካ ጥራይ ኢኻ ሓድሽ ነገር ትርኢ። ካብ ኣምላኽ እንድሕር ወጺእካ ግን እንታይ እዩ ዝኾን? ኩሉ ግዜ ሪፒት እዩ ዝኾን። ስኢሉ ሓደ ነገር ይደጋገም ጥራይ። ስለዚ ንሳቶም ዓጃው ኢሎሞ፣ እቶም ሓደ ሓድሽ ነገር ክሰምዑ ስለ ዝደለዩ፣ ብዛዕባ እዚ ትንሳኤ ገለመለ ትብሎ ዘለኻ ሓድሽ ትምህርቲ እዚ ጽቡቅ ጌርና ክንሰምዕ ንደለና እሞ ንዓና ኢሎም ናብ፣ እንታይ እያ ትበሃል እታ ቦታ? ኣርጎስ እንታይ እዩ ዝበሃል? ኣርዮስ ፋጎስ ወሲዶም። ኣርዮስ ፋጎስ ሓደ ሰብ ኣይኮነን። ኣርዮስ ፋጎስ እንታይ እዩ መሲልኩም? ብምሉኦም እቶም ፈላጣት ኢና ዝብሉ ሰባት ብዝተፈላለየ ዓይነት፣ ገሊኦም ናይ ሳይንስ ክኾኑ ይኽእሉ፣ ገሊኦም ናይ ሳይኮሎጂ፣ ገለ መለ ገለ ዝተፈላለዩ ዘለዉ ሰባት ተኣኪቦም ነገራት ዝምርምሩሉ ቦታ እዩ። ጽቡቅ ገይረ ከንብባ ፈቲነ ኣነ፣ ምኽንያቱ ሲ እዚስ ከመይ ዓይነት ሰብ እዩ፣ ኣበየናይ ዓይነት ዝርከብ ሰብ ኢለ። ግን ካውንስል እዩ እቲ ቦታ። ከይድካ ኣብቲ ቦታ ትኸይድ እሞ፣ ንኣብነት ከምዚ ሕጂ ንገብሮ ወይ ዝግበር ዘሎ እንድሕር ርኢኹሞ፣ ሓደ ሰብ ኖብል ፕራይዝ ክወሃብ እንድሕር ኮይኑ፣ ብማትስ ድዩ ዋላ ብፊዚክስ ድዩ ዋላ ብዝኾነ ይኹን ነገር፣ እቲ እሱ ዝመሃዞ ምህዞ ክምርመር ኣለዎ። በቶም ይፈልጡ እዮም ዝበሃሉ ሰባት ተመርሚሩ፣ ተፈትሹ፣ ልክዕ ከምኡ ምዃኑ ክረአ ኣለዎ። ሽዕኡ እዩ ነቲ ሰብ ሪኮግኒሽን ዝወሃብ። ሓቀይ? እዚኦም ሰባት እዚኣቶም ድማ ከምኡ ዓይነት ባህሊ ስለ ዝነበሮም ናብኡ ሒዞሞ ኸይዶም። ሕጂ ንሱ እስኪ ተዛረብ ምስ በልዎ ሽዕኡ ኣብ ቅድሚ ኩሎም ፈላጣት እዩ ዝዛረብ ዘሎ። እግዚኣብሔር ኣምላኽ ዝተመስገን። ፈላጣት ኢና ድብሉ ማለት እዩ ብሓጺሩ። ኣብ ቅድሚኦም እዩ ዝዛረብ ዘሎ። ቅድሚ እዚኦም ኩሎም ነገራት ዝመራምሩ። ሕጂ ማለት ሲ ብዙሕ ሰብ ግዜ ክመራምር ይኽእል እዩ፣ ግዜ ክቆጽር ይኽእል እዩ። 2026 በጺሕና ኣለና፣ ሕጂ ሓድሽ ነገር ክጽበ ይኽእል እዩ። ኖ፣ ኣብ ኣምላኽ እዩ ሓድሽ ነገር ዘሎ እምበር፣ ካብ 2026 ስለ ዝኾነት ኣይኮነን ሓድሽ፣ 2025 ስለ ዝኾነት ኣይኮነን፣ 2000ን ገለን ስለ ዝኾነት ከምኡታት ኣይኮነን። ብመጠን እቲ ናብ ኣምላኽ ዝቐረብካዮ፣ ብኡ መጠን ከኣ ካብ ኣምላኽ ሓድሽ ነገር ትቕበል። ሃሌሉያ። እግዚኣብሔር ኣምላኽ ዝተመስገነ ይኹን። እዚ ኣምላኽና ዘይልወጥ ኣምላኽ ምዃኑ ጳውሎስ ሽዑ ይዛረቦም ኣሎ ነዞም ሰባት እዚኣቶም። እቲ ኢሉ ክጅምር ከሎ፣ ነቲ ብምሉኡ ንሳቶም ኣማልኽቲ ኢሎም ሒዞሞም ዝጸንሑ፣ ብኢድ ዝተጸርቡ ድዮም፣ ዋላ ብወርቂ ዝተሰርሑ፣ ዋላ ብገለ ዝተለበጡ፣ ገለ መለ፣ ንብምሉኦም ከፍርሶም ከሎ ንርኢ ማለት እዩ። ድሮ ብትብዓት ኣብዚ ነገር እዚ ይዛረብ ኣሎ። ሓደ ኣምላኽ በይኑ ምዃኑ። እዚ ኣበይ ክንሪኦ ንኽእል? ከም መወሰኽታ ማለት እዩ። ኣብ ካልኣይ ነገስት ብሓንሳብ ኮይና ክንሪኦ ንኽእል ኢና። ካልኣይ ነገስት እንታይ ኢሉ ኣለዉ? ካልኣይ ነገስት 19 እንድሕር ሪኢኹማ ኮንኩም፣ ነዚ ነገር እዚ ኣጸቢቑ ኮንፊርም ይገብር እዩ። ግን ምናልባት ሓደ ሓደ ትንክፍ ትንክፍ ከብለልኩም ስለ ዝደለኹ እየ እምበር፣ ብዛዕባ መንነት ኣምላኽ ካብ መጀመርታ ክሳዕ መወዳእታ ተጻሒፉ ኣሎ። The point is፣ እንታይ እቲ ቀንዲ ኣገዳሲ ነገር ግን ኣብዚ እንታይ እዩ? ብዛዕባ መንነት ኣምላኽ ተጻሒፉ፣ ግብሪ ኣምላኽ ተጻሒፉ፣ መን ምዃኑ ኣምላኽ ተጻሒፉ፣ ብምሉእ ቃል ኣምላኽ ግን ጥራሕ፣ ሰብ ግን እንታይ ይኸውን? እዚ ቃል እዚ እናንበበ ከሎ ግን እንታይ ይኸውን? ብዛዕባኡ ጥራይ ዝመስሎ ሰብ ክህሉ ግን ኣይግባእን። እንታይ ደኣ ብምሉኡ ካብ መጀመርትኡ ክሳዕ መወዳእትኡ ብዛዕባ ኣምላኽ ኣቦ፣ ወልድ፣ መንፈስ ቅዱስ እዩ ተጻሒፉ ማለት እዩ። እግዚኣብሔር ይመስገን። ንሕና ድማ ኣበይ ንኸውን? እቶም ዝኣመኑ፣ እቶም ብእኡ ዝመላለሱ ድማ ኣብኡ ይኣትዉ ማለት እዩ። እግዚኣብሔር ይመስገን። ስለዚ ኣብ 19 ከምዚ ይብል፣ ሕጂ ድማ ኦ እግዚኣብሔር ኣምላኽና፣ ኩለን መንግስታት ምድሪ ንስኻ እግዚኣብሔር በይንኻ ኣምላኽ ከም ዝኾንካ ምእንቲ ክፈልጣስ ንልምነካ ኣሎና ኢሉ፣ ኣብ 19፣ 19፣ 15 ክብል ኢለ እየ። ይቕሬታ። 19፣ ካልኣይ ነገስት 19 ካብ 15። ሕዝቅያስ ድማ ኣብ ቅድሚ እግዚኣብሔር ከምዚ ኢሉ ጸለየ፣ ኣታ ኣብ ኪሩቤል እትቕመጥ እግዚኣብሔር ኣምላኽ እስራኤል፣ እቲ ኣምላኽ ኩለን መንግስታት ምድሪ ንስኻ በይንኻ ኢኻ፣ ንሰማይን ምድርን ዝገበርካዮ ኢሉ፣ ንስኻ ገበርካዮ ኢሉ ንኣምላኽ እንታይ ክገብር ከሎ ንርኢ፣ ኩሉ ነገር ካባኻ ከም ዝመጸ ንርኢ ኣለና ኢሉ ካብኡ ክጅምር ከሎ ንርኢ፣ ኣብ ጸሎቱ ማለት እዩ። እግዚኣብሔር ይመስገን። ጳውሎስ ከኣ ነዚ ኮንፊርም ክገብሮ ከሎ ንርኢ ኣለና ማለት እዩ። ብድሕሪኡ ዋላ ጳውሎስ እውን ደጋጊሙ ክዛረብ ከሎ እንታይ ኢሉ? ኣምላኽ ፈጣሪ ኩሉ ምዃኑ ከኣ ተዛሪቡ ማለት እዩ። ንኣብነት ኣብዚኣ ዝረኣኹማ፣ ኣምላኽ ኣብኣ ዘሎን ዝገበረ ክብል ከሎ፣ ዝገበረ ክብል ከሎ ማለት እንታይ ማለት እዩ? ዝፈጠረ፣ ዝሰርሐ፣ ዝሰረተ ማለት እዩ ካብ መጀመርትኡ። ስለዚ ዋላ ኣብ ዘፍጥረት ከድና እንድሕር ርኢናዮ እግዚኣብሔር ካብ መጀመርታ ነዚ ኩሉ ገይርዎ። ስለዚ እቶም ካልኦት፣ እቶም ኣማልኽቲ ኢሎም ተሰሪሖም ዘለዉ ኣብቲ ጥቓ ኣብቲ ቦታ እቲ ግን ጳውሎስ ክነግሮም ከሎ እዚኦም ወላ ሓንቲ ዝገበሩ ኣይኮኑን፣ ንሱ ጥራይ እዩ ዝገበረ ይብል ኣሎ ማለት እዩ። ሕጂ እውን ንሕና ኣብዚ ዘመን እዚ እቲ ክረዲት ዝወስድ ወይ ከዓ እቲ ክረዲት ንህቦ እቲ ምቻሎ መን እዩ ዝገበረ ንዝብል ኣርእስቲ ግን ኩሉ ግዜ ናበይና ንኸይድ? ኣምላኽ እዩ ዝገበረ። ኣምላኽና እዩ ዝገበረ። ኣምላኽ ይመስገን። ካልእ ዝገበረ ወላ ሓደ የለን። ምስጋና ዝግብኦ መን እዩ? ንሱ በይኑ ጥራይ እዩ። እግዚኣብሔር ይመስገን። ካብ መጀመርታ ክሳዕ መወዳእታ ንሱ በይኑ ጥራይ እዩ ክወስድ ዝግብኦ። ምኽንያቱ ንሱ ፈጣሪ ስለ ዝኾነ፣ ንሱ ባዕሉ ኸኣ እንታይ ዝገብር ስለ ዝኾነ፣ ኣጽኒዕዎ ስለ ዘሎ። እግዚኣብሔር ይመስገን። ንሱ ከይተሓለለ፣ ከይደኸመ፣ ወይ ከኣ ይኣኽለኒ ከይበለ፣ ክሳብ ሕጂ ምሕረቱ ስለ ዘይተወደአ፣ ሰናይነቱ ስለ ዘይተወደአ፣ እግዚኣብሔር ኣምላኽ ዝተመስገነ ይኹን። ስለዚ ኣብዚ ክንሪኦ ከለና ብዛዕባ ፍልጠት ወይ ከኣ ብዛዕባ ፍጥረት ክዛረብ ከሎ ኣምላኽ ፈጣሪ ኩሉ ምዃኑ ይነግረና ኣሎ። እግዚኣብሔር ይመስገን። እቲ ነፍሲ ወከፍ እንድሕር በብሓደ ርኢናዮ ዳርጋ ነዊሕ ሰዓታት ዝወስድ ትምህርቲ እዩ። ኣነ ግን ንጥር ንጥር እብሎ ኣለኹ ማለት እዩ። ምኽንያቱ ብዛዕባ ፈጣሪ ምዃኑሲ ብዙሕ ነገር ክንዛረብ ንኽእል ኢና። ካብ ዘፍጥረት 1 ጀሚርና ማለት እዩ። ንኹሉ ብቓሉ ከም ዝሰርሖ፣ ብጀካ ንሰብ ንኻልእ ኩሉ ብምንታይ? ብቓሉ እዩ ሰሪትዎ። እግዚኣብሔር ይመስገን። ብቓሉ ምስ ሰረቶ ንወዲ ሰብ ግን እንታይ ገይሩ? ካብ ጭቃ ገይሩ ሰሪሕዎ። ሽዑ ትንፋስ ኡፍ ኢሉሉ ማለት እዩ። ሃሌሉያ። ስፔሻል ገይርዎ ንወዲ ሰብ ማለት እዩ። መሊሱ ኸዓ ውስኽ ኣቢሉ ከዓኒ ካብኡ ኸዓ ስፔሻል ከኣ ገይሩሉ መሊሱ ንዑ ማለት እዩ። ኣምላኽ ይመስገን። ስሙ ብሩኽ ይኹን። ቀጺሉ እንታይ ኢሉ ጳውሎስ ክዛረብ ከሎ፣ ኣምላኽ ገዛኢ ሰማይን ምድርን ምዃኑ ኸዓ ኣርእይዎም ማለት እዩ። እዚ ሕጂ ንስኻትኩም ወይ ከኣ እዚ ሕጂ ዓለም ዋላ ስቕ ኢላ እንታይ ሽም ትዛረቦ ደላ ገለመለ ብዙሕ ነገራት ዝኸውን ዘሎ ሲ፣ ኣምላኽ እዩ ገዛኢ ናይ ኩሉ ነገር። ኣምላኽ እዩ በዓል ስልጣን ናይ ኩሉ ነገር። ወዲ ሰብ ኣይኮነን ገባርን ሓዳግን። ሕጂ ኩሉ ሰብ በቲ ኣብ ከባቢኡ ዝስማዕ ወይ ከኣ በቲ ብዙሕ ግዜ ንሰምዖ ወይ በቲ ዝኸውን ዘሎ ነገር፣ በቲ ንሪኦ ነገር ንሕና ክንድህለል ንኽእል ኢና። ቃሉ ግን ከምዚ ይብለና ኣሎ፣ ሰብ ኣይኮነን ገባሪ ሓዳጊ ይብለና ኣሎ ብሓጺሩ። ሰብ ኣይኮነን ገባሪ ሓዳጊ፣ ኣነ ኣይኮንኩን ገባሪ ሓዳጊ፣ ንስኻትኩም እውን ኣይኮንኩምን ገበርቲ ሓደግቲ። ወዲ ሰብ መዓስ ከም ዝፍጠር፣ ኣበየነይቲ ቦታ ከም ዝውለድ፣ ካበየነይቲ ስድራ ከም ዝውለድ ክመርጽ ኣይክእልን። ኣይገርመኩምን? ኩላትናሲ ካብዚ ስድራ እዚ ተዝኸውን ወይ ካብዚ ስድራ እዚ ተትኸውን እንብለሉ ገለ መለሲ ሓሳብ መጺና ዶ ኸውን ሓደ ሓደ ግዜ? እግዚኣብሔር ግን ብዕላማ እዩ ኣብታ ቤት እቲኣ ኣቐሚጥካ ዘሎ። ኣምላኽ ይመስገን። እግዚኣብሔር ብዕላማ እዩ ኣብታ ቤት ኣቐሚጥኪ ዘሎ። ንስኻ ኣቦ ተኾንካ፣ ኣቦ ውላድ ዝሃበካ ጊፍት እዩ። ስለምንታይ ከም ዝሃበካ ኸዓ ዕላማ ኣለዎ። እግዚኣብሔር ዕላማ ኣለዎ። ኣብታ ቤት እቲኣ ዝሰርሖ ነገር ስለ ዘለዎ እዩ። ስለዚ ኣምላኽ ይመስገን። ንስኻ እንድሕር ውሉድ ናይዚ ስድራ ዝኾንካ ከዓኒ ኣብታ ቤት እቲኣ ዕላማ ኣለካ። ንሕና ገበርቲ ሓደግቲ ኣይኮናን። ኣቦናን ኣዴናን እውን ገበርቲ ሓደግቲ ኣይኮኑን ኣብ ህይወትና። ዝገርም። ከምኡ ነይሩ እንተዝኸውን ሕጂ ኣበይ ኣለና፣ ንሳቶም ኣበይ ኣለዉ? ግን እግዚኣብሔር ከመይ ገይሩ ብብዙሕ ነገር ከም ዘሳገረና፣ ከመይ ገይርና ኸዓ ሕጂ ኣብዚ ግዜ እዚ ንነብር ኣለና፣ ብጣዕሚ እዩ ተኣምር። ምኽንያቱ እዚ ንሕና ብዘይሓሰብናዮ መገዲ፣ ብዘይተረዳእናዮ መገዲ ብህይወት ኣለና። ብህይወት ኣለና። ኣይልብል? ዝገርም እዩ። ምኽንያቱ ገለገሌና ዝሓለፍናዮ መገዲ እንድሕር ርኢናዮ ሲ፣ ጀስት ሰብ ሰርቫይቭ ክገብር እዩ ኢልካ ዘይትጽበዮ ነገር እዩ። እንተ ድሕር ዕሊልኩሞም ንገለ ሰባት ሲ፣ ዋ፣ ዛንታ እዩ እዚ ይብልኹም እዮም። እዚስ ዛንታ እዩ፣ ፈጠርካዮ እዩ እምበር፣ ሓድሽ፣ እዚስ ብህይወት ኣይነበርካዮን ክብሉኻ ይኽእሉ እዮም። እግዚኣብሔር ግን የንብር እዩ። እሱ ገባሪ ሓዳጊ ስለ ዝኾነ፣ ኣምላኽ ይመስገን። ንሱ በዓሉ ፈጣሪ፣ በዓሉ ኸዓ ገባሪ፣ በዓሉ ኸዓ ዘጽንዕ ኣምላኽ ስለ ዝኾነ። ስለዚ እዚ ኩሉ ድኸውን ዘሎ ጫውጫውታ ልብኹም ኣይውሰዶ፣ እግዚኣብሔር ይመስገን። ልብኹም ኣይውሰዶ። ኣብ ኣምላኽ ጽንዑ በቃ፣ እግዚኣብሔር ይመስገን። ምኽንያቱ እሱ እንታይ ስለ ዝኾነ? ንሱ ገባሪ ሓዳጊ ዋና ስለ ዝኾነ ንሱ። ንሱ ኸዓ እሙን ኣምላኽ እዩ። ሃሌሉያ። እቲ ዝገብሮ ኩሉ ድማ ብዕላማ እዩ ዝገብሮ። ክገብሮ ከሎ ድማ ንሰናይና እዩ ዝገብሮ። እግዚኣብሔር ይመስገን። ስለዚ ኩላትና በዚ ነገራት እዚ ኣጸቢቕና ክንጸንዕ ይግባኣና እዩ። እዚ ቃል እዚ ከነንብቦ ከለና ጥራይ። እግዚኣብሔር ይመስገን። ሃሌሉያ። ኣብ ቀዳማይ ዜናዊ መዋእል፣ ንእሽተይ ከም መወከስ ክትኮነና ቀዳማይ ዜና መዋእል 29 እንድሕር ኬድና፣ እግዚኣብሔር ይመስገን። ሃሌሉያ። ኣብ 29፣ ቀዳማይ ዜና መዋእል፣ እግዚኣብሔር ይመስገን፣ 29 ኣብ 11 እንድሕር ኬድና፣ እንታይ ይብለና ኣብኡ መሲልኩም? ጎይታዬ፣ ኣብ ሰማይን ኣብ ምድርን ዘሎ ዘበለ ኩሉ ናይ መን እዩ? ሃሌሉያ። እግዚኣብሔር ይመስገን። ናትካ እዩ በቃ። ናይ እግዚኣብሔር እዩ። ኩሉ ነገር ናይ እግዚኣብሔር እዩ። ዕቤትን ስልጣንን ክብርን ዓወትን ግርማን ናይ መን እዩ? ስለምንታይ ኢና ሕጂ ንሕና ንህቦ? ናቱ ስለ ዝኾነ። ናቱ እዩ ካብ መጀመርታ። ንሕና ዓብዪ ኢኻ ንብሎሲ ካብ መጀመርታ ንሱ ዓብዪ እዩ። ኣሜን። ስልጡን ኢኻ ንብሎስ ካብ መጀመርታ ንሱ እንታይ እዩ? ናቱ እዩ እቲ ስልጣን። ኣምላኽ ይመስገን። ሃሌሉያ። ጎይታዬ፣ እታ መንግስትስ ናትካ እያ፣ ኣብ ልዕሊ ኩሉ ከኣ ከም ርእሲ ልዕል በልካ። ሃሌሉያ። እግዚኣብሔር ኣምላኽ ዝተመስገነ ይኹን። ሕጂ፣ እንታይ እዩ ኩሉ፣ እቲ ናይ ህይወትና ጉዕዞ፣ ናይ ህይወትና መገዲ፣ ብፍላይ ኣብ ክርስትና ሓጎጽጎጽ ዘለዎ ክኸውን ይኽእል እዩ። ብዙሕ ፈተናታት ክትፍተን ትኽእል ኢኻ፣ ብዘየገድስ። ግን ኣብ መን ተወኪልካ ከም ዘለኻ፣ እቲ ንስኻ ተወኪልካዮ ዘለኻ ኣምላኽ መን ምዃኑ ኣጸቢቕካ እንተ ደኣ እናተረዳእካዮ ኬድካ፣ ኣብ ብዙሕ ነገራት እንታይ እናኾንካ ኢኻ ትኸይድ? ሰዓሪ። ኣምላኽ ይመስገን። መን ምሳኻ ከም ዘሎ እናፈለጥካ። ንኣብነት ሲ ኤልሳእ ሲ እንታይ ገይሩ መሲልኩም? እቲ ናቱ ጊልያ ሸበርበር ምስ በለ፣ ምስ ፈርሐ፣ እንታይ ኢልዎ? እንታይ ኢሉ መሲልኩም? ጎይታ የዒንቱ ክፈት ምስ በለ፣ የዒንቱ ተኸፊቱ። የዒንቱ ተኸፊቱ እንታይ ርእዩ? እሶም ሲ ብብዙሓት መላእኽቲ ወይ ከዓ ብመላእኽቲ ተኸቢቦም ከም ዘለዉ ርእዩ ማለት እዩ። ሕጂ፣ ሓደ መልኣኽ ዋላ 50,000 ዋላ 100,000 ሰራዊት ኣብ ዝቐርብ፣ ሓደ መልኣኽ ጥራይ እንድሕር ኣሎ ኮይኑ ግን ተወዲኡ እዩ ነገር። ዓወት ናትካ እዩ። ምሽ ዶ? ኣምላኽ ይመስገን። ከምኡ እንድዩ። ሓቀይ ዶ? ትዝክርዎ እንዲኹም። ሚካኤል ብሓደ ለይቲ መጺኡ ኣቢልዎም ክሓድር ከሎ ገለ። ሕጂ እግዚኣብሔር ኣምላኽ ዝተመስገነ ይኹን። ሕጂ እቲ ብዝሒ ኣይኮነን። እቲ ኣብ ኣምላኽ ሲ እቲ ብዝሒ ኣይኮነን። እንታይ ደኣ? እቲ ሓይሊ እዩ። ኣብ ኣምላኽ ሲ፣ እቲ ከምዚ እቲ ኣጽዋርካ ኣይኮነን። እንታይ ደኣ? መን እዩ ምሳኻ ዘሎ እዩ። ሕጂ ኣብኡ ኢና ሕጂ ብዙሕ ከነተኩር ዝግባኣና። መን እዩ ምሳይ ዘሎ? መን እዩ ምሳኻ ዘሎ ሓወይ? መን እዩ ምሳኺ ዘሎ ሓፍተይ? ምስ መን ኢኻ ትመላለስ ዘለኻ? ክትኣቱ ክትወጽእ ከለኻ ምስ መን ኢኻ ትኸይድ ዘለኻ? መን እዩ ዝተወኪልካዮ ዘለኻ? ኣብ ጁባኻ ድዩ? ኣይኮነን። እ? ኣብ ፍልጠትካ ድዩ? ኣይኮነን። እንታይ ኣብ ሽም ናይ ኣቦኻ ድዩ? ሽም ናይ ኣዴኻ ድዩ? ኣይኮነን። ሽምካ ድዩ? መንነትካ ድዩ? ኣይኮነን። እዚ ኩሉ ኣየብጽሓካን እዩ ናብ ዝኾነ ይኹን ቦታ። ደቂስካ ከማን ንኽትስእሲ ኣየኽእለካን እዩ ይብለኩም ኣለኹ ኣሕዋተይ። ደቂስካስ ንኽትስእሲ ኣየኽእለካን እዩ። ሰብ እኮ ብእምነት እዩ ዝድቅስ። ምኽንያቱ ክትስእ ኢሉ ስለ ዝኣምን ደኺሙ እዩ ዝድቅስ እምበር ክትስእ ድዩ ከይትስእሲ ኣይፈልጥን እዩ። ኩሉ ሰብ ኣይፈልጥን እዩ፣ ሓቂ ትሓይሽ። ምሽ ዶ? ኩሉ ሰብ ኣይፈልጥን እዩ። እግዚኣብሔር ኣምላኽ ዝተመስገነ ይኹን። ሰናዩ ዘይተወደአ ኣምላኽ። ጥራሽ ዘይጠፋእናስ እንታይ እዩ? ጸጋ እግዚኣብሔር እዩ። ሃሌሉያ። እግዚኣብሔር ሰናይ እዩ ብሓቂ። ስለዚ ነዚ ኣምላኽና እዚ ኢና ሕጂ ንሕና ጽቡቕ ጌርና ክንፈልጦ፣ ማለትሲ ኣብኡ ኣጸቢቕና ክንቀርብ፣ ተጸዊዕና ዘለና። እግዚኣብሔር ኣምላኽ ዝተመስገነ ይኹን። ጳውሎስ ከኣ ነዚ ነገር እዚ እዩ ዝነግር ዘሎ። ኣምላኽ ይመስገን። ብድሕሪኡ፣ ጳውሎስ እንታይ ኢሉ መሲልኩም? ጎይታ ሰማይን ምድርን እዩ ምስ በለ፣ ብኢድ ኣብ እተሃንጸት ቤት ኣይሓድርን እዩ ምባሉ ሕጂ እንታይ እዩ ዝብል ዘሎ መሲልኩም? ኣምላኽሲ ባዕላዊ እዩ እዩ ዝብል ዘሎ። ባዕላዊ፣ ትራንሰንደንት እዩ። ኦምኒፕሬዘንት እዩ ማለት እየ፣ ፍሎት። ኦምኒፕሬዘንት እዩ። ኣብ ዝኾነ ይኹን ቦታ ክኸውን ይኽእል እዩ። ባዕሉ ብባዕሉ ከዓ ክግልገል ይኽእል እዩ። ናይ ግድን ኣይኮነን ናይ ሰብ ወይ ከዓ ናይ ዝኾነ ነገር ከድልዮ እዩ ዝብል ዘሎ ማለት እዩ። እግዚኣብሔር ኣምላኽ ዝተመስገነ ይኹን። ኣምላኽሲ ባዕላዊ እዩ። ካብ መጀመርታ ክስርቶ ከሎ ንወዲ ሰብሲ፣ ክስርቶ ከሎሲ፣ ስለ መዋዕልቲ ስለ ዝሰኣነስ ኣይኮነን። ዘዕልሎ ገለ መዋዕልቲ ገለ ስለ ዝሰኣነስ ኣይኮነን። እግዚኣብሔር ኣምላኽ ዝተመስገነ ይኹን። ኣብ ወልድ መንፈስ ቅዱስ ዝክርዎ እንዲኹም ምሽ? ከም መልክዕና ብምስልና ሰብ ንግበር። ስለዚ ሰለስቲኦም ኣለዉ። እግዚኣብሔር ኣምላኽ ዝተመስገነ። ጸሚዎ ገለስ ኣይኮነን ማለት እዩ። እግዚኣብሔር ኣምላኽ ዝተመስገነ ይኹን። እሱ ግን ንሰናይ ስለ ዝሓሰበ እዩ። ብመልክዕና ንስራሕ ኢሉ ማለት እዩ። እግዚኣብሔር ይመስገን። ባዕላዊ ምዃኑ፣ ኣበይ ንርኢ መሲልኩም? ኣብ ሚክያስ 6:8 እንድሕር ኬድና፣ ኣብ ሚክያስ 6:8 እንድሕር ኬድና እንታይ ንርኢ መሲልኩም? ኣምላኽ ካባና ዝደልዮ ነገር እንታይ እዩ ንዝብል ሕቶ ኣብኡ ይምልሰልና ማለት እዩ። እግዚኣብሔር ኣምላኽ ዝተመስገነ ይኹን። ኣብ ሚክያስ 6:8 እንድሕር ሪኢኹማ፣ ኣብኡ ብዙሕ ነገር፣ እቶም ህዝቢ ብዙሕ ነገር ክገብሩ ከለዉ ንርኢ ማለት ሲ፣ ኣታ ንስኻትኩም ዝሓሲኹምኒ ይብል ሓንሳብ ኣብኡ ይብሎም፣ መዓስ ኢና ዝሓሰናካ ብሎ፣ ሓንሳእ ሰሪቅኩምኒ ይብሎም። መዓስ ኢና ዝሰረቕናካ? ካብ ሞባእን ዕሽርን ክወስዱ ከለዉ ማለት እዩ። ብዙሕ ካልእ ነገራት ክገብሩ ከለዉ ይዛረቦም። ሽዑ ዳሕራይ ኣብ 6:8 ግን እንታይ ኢሉ ሽዑ ክዛረብ ከሎ ንርኢ? ኣታ ሰብ ኢሉ ሽዑ፣ ኣታ ሰብ ንሱ ሰናይ ዘበለ እንታይ ገበረካ? ኣፍለጠካ። እግዚኣብሄርሲ ቅንዕና ክትገብር፣ ምሕረት ከኣ ክትፈቱ፣ ምስ ኣምላኽ እውን ብትሕትና ክትመላለስ እንተዘይኮይኑስ ካባኻ ዝደልዮ ወላ ሓንቲ፣ ወላ ሓንቲ ኣይጎደሎን ኣምላኽ። ኣብ ቤቱሲ ዝጎደሎ ነገር የለን ማለት እዩ። ንእግዚኣብሄርሲ ዝጎደሎ ነገር የለን፣ ንሕና ንመልኣሉ ኢና ንብል ዘለና። ሙሉእ እዩ፣ ሙሉእ ዝተርፍ እዩ ዘለዎ እግዚኣብሄር ኣምላኽና ማለት እዩ። ንሕና ለሚንናዮ ዋላሲ ገይሩልናስ ዘይውዳእ በረኸት ኣብ ቤቱ ኣለን። ኣምላኽ ይመስገን። ንሕና ገለ ነገር ከም ንገብረሉ ጌርናሲ ኣይንሕሰብ ንርእስና ማለት እዩ። እግዚኣብሔር ኣምላኽ ዝተመስገነ ይኹን። ሕጅስ ማለትሲ ሓደ ሓደ እዋንሲ ኣነ ከምዚ እንተዘይኮይነ ወይ ኣነ ከምዚ እንተዘይኮይነ፣ ኣብ ሰሙን ንሓንቲ ግዜ ንቤተ ክርስቲያን እንተዘይመፅዩ መን እዩ ዝውፃዕ? ኣብ ቤት ኣምላኽ እንተዘይተመላሊስካ መን እዩ ዝውፃዕ? ኣምላኽ ድዩ ዝውፃዕ ንስኻ? ቃል ኣምላኽ እንተዘየንቢብካ መን እዩ ዝውፃዕ? ንሕና ኢና። እቲ ሰብ እዩ ዝውፃዕ። ምኽንያቱ ስለምንታይ? ኣብ ጭንቀትን ኣብ ሕቶታትን ኣብ ግልብጥብጥን እዩ ስለ ዝነብር ማለት እዩ። ሓቀይ ዶ? ካብ ኣምላኽ ተፈልዩ ዝጥዕሞ ወላ ሓደ የለን። ንሓንቲ ገረብ እንዶ ካብቲ ሱር ኣውፅዋ እንታይ ትኸውን? ትመውት። ዓሳ ካብ ባሕሪ እንዶ ኣውፅዎ ይመውት። ካብቲ ሶርስ ይወፅእ ስለ ዘሎ እንታይ ይኸውን? ይመውት። ካብቲ ክነብረሉ ዝግብኦ ሶርስ ይወፅእ ኣሎ። ካብ ኣምላኽ እንድሕር ተፈልዩ ሰብ ከ እንታይ ይኸውን? ይመውት። ወላ ሓንቲ ካልእ የብሉን። ማለትሲ መንፈሳዊ ሞት እዩ ዝመውት ማለት እዩ። ድሕሪኡ ከዓ ከምዚ ዝኸውን ዘሎ ሕጂ ንሪኦ ዘለና ከዓ ብዙሕ መከራታት ብስጋ ዘየድሊ መከራ ክሓልፍ ይኽእል እዩ ማለት እዩ ከምዚ ንሪኦ። ስለዚ ኣምላኽ ካባና ዝደልዮ ነገር ገለ ነገር ከም ዘሎ ጌርናሲ ኣይንመላለስ። እንታይ ደኣ ንሕናስ ንመን ደሊና ኢና ንመጽእ? ንኣምላኽ። ካብ መን ክንረብሕ ኢና ንመጽእ? ካብ ኣምላኽ። ብመን ክንባረኽ? ብኣምላኽ። ስለዚ እንታይ ኢና ንገብር ኩሉ ግዜ? ካብኡ ንደልዮ ነገር ስለ ዘለና፣ ንሱ ኸኣ ኣምላኽና ስለ ዝኾነ፣ ኣዝዩ ስለ ዘፍቀረና ኢና ንመላለስ። ስለ ዘፍቀረና ድማ ኢና ነፍቅሮ። ኣብኡ ድማ በረኸት ስለ ዘሎ ኢና ነንብብ። ኣብኡ ድማ ህይወት ስለ ዘሎ ኢና ነንብብ። ኣምላኽ ዝተመስገነ ይኹን። ኣብ መጽሓፍ ቅዱስ፣ ኣብተን ወንጌላት ክንርኢ ከለና፣ እተን ሰለስተ ወንጌላት ብዛዕባ የሱስ ክርስቶስ ከመይ ኢሉ ከም ዝተወልደ፣ እቲ ናይ ስጋዊ ህይወቱ ክነግራ ከለዋ፣ ኣብቲ እንኮ ማለት እዩ ክንብሎ ንኽእል ኢና፣ ብዛዕባ መንነት የሱስ ክርስቶስ፣ መንፈሳዊ መንነቱ ኣተኲሩ ዝጸሓፈ ወንጌል ዮሃንስ ክንርኢ ከለና ግን፣ እንታይ ኢሉ ኣሎ መሲልኩም? መጀመርያ ቃል ነበረ፣ እቲ ቃል ኣብ ኣምላኽ ነበረ፣ እቲ ቃል ኣምላኽ ነበረ ይብለና ምሽ? እዚ መንፈሳዊ መንነቱ እዩ ጀሚሩ ኣብኡ ክዛረብ ከሎ። ሽዑ ኣብቲ መወዳእታ ከነንብቦ ከለና እንታይ መሲልኩም? ሽዑ የሱስ ክርስቶስ ድማ ብዙሕ ኣብዚ ዘይተጻሕፈ ብዙሕ ትእምርትን ተኣምራትን ገይሩ፣ ንስኻትኩም እንታይ ብእኡ ኣሚንኩም ህይወት ምእንቲ ክትረኽቡ እዩ ድማ ዝተጻሕፈ። ህይወት ንሕና ኢና ንረክብ። ንሱ እንታይ ገይሩ? ህይወቱ ሕሊፉስ ንመን ህይወት ሂብዎ? ኣምላኽ መስገን። ስለዚ ንሕና ኢና ንረብሕ፣ ኣምላኽ ኣይኮነን ዝረብሕ። እግዚኣብሔር ኣምላኽ ዝተመስገነ ይኹን። ስለዚ ኩሉ ሰብ ኣብ ዓለም ዘሎ ናብ ኣምላኽ ክመጽእ ንደልዮ ዘለና እንታይ ስለ ዝኾነ እዩ? ኣብኡ መጺኡ ስለ ዝረብሕ እዩ። ሃሌሉያ። ከምቲ ንሕና ዝረብሓናዮ ስለ ዝረብሕ እዩ። ከምቲ ንሕና ዝተሓጎስናዮ፣ ሰላም ዝረኸብናዮ ሰላም ስለ ዝረክብ እዩ። እግዚኣብሔር ኣምላኽ ዝተመስገነ ይኹን። ኣምላኽ ይመስገን። ክንቅጽል ኢና። ኣብ ሮሜ 11 ምሳ ኣልግብ ኣቢልና ሮሜ 11:35 ክንርኢ። እግዚኣብሔር ኣምላኽ ዝተመስገነ ይኹን። ሃሌሉያ። ንኣምላኽሲ፣ ብዛዕባ ኣምላኽ ክዛረብ ከሎ ቅጽል ካብ 33 ዋላ ድሕር ኣንቢብናዮ እንታይ ይብለና መሲልኩም? ወዳጀ መዓሙቕ ሃብቲ ኣምላኽን ጥበቡን ፍልጠቱን ክንደይ ዘይምርመር ኮታ እዩ ፍርዱ። ክንደይ ብኣሰር ኣሰር ዘይርከብ እዩ መገዱ። እግዚኣብሔር ክሳዕ ክንዱ ዓቢ እዩ ኢሉ ክገልጾ ከሎ ንርኢ። ሓሳብ እግዚኣብሔር ዝፈልጥ መን እዩ ወይስ መን እዩ ከዘማኸሮ? ስለዚ ካባና ምኽሪ ኣይደልን እዩ እግዚኣብሔር ማለት እዩ። ካብ ዝኾነ ይኹን ሰብ ምኽሪ ኣይደልን እዩ እግዚኣብሔር። ካብ ዝኾነ ይኹን፣ መን ከዩ ቀደም ዝሃቦ እሞ ዝፍደዮ? ስለዚ ኣምላኽና ክሳዕ ክንዱ ዓቢ እዩ። ኣምላኽ ይመስገን። መወዳእታ ዘይብሉ ዕቤት ዘለዎ ኣምላኽ እዩ። ብድሕሪኡ ኣምላኽ ወሃቢ እዩ ኢሉ ኣሎ። ንኣብነት እንታይ ኢሉ? እግዚኣብሔር ኣምላኽ ዝተመስገነ ይኹን። ንሱ ህይወትን ትንፋስን ኩሉ ነገርን ንኹሉ ዝህብ እዩ ኢሉ። ኣብታ ዘንበብናያ ግብሪ ሃዋርያት 17:24 ማለት እዩ። ንሱ ኢሉ ሽዑ ህይወትን ትንፋስን ኩሉ ነገርን ንኹሉ ዝህብ እዩ። ኣምላኽ ይመስገን። ኣምላኽና ወሃቢ እዩ። ኣምላኽ ይመስገን። ዝህብ ኣምላኽ እዩ ዘለና። ኣምላኽ ይመስገን። ዝወስድ ዘይኮነስ እንታይ ዝገብር እዩ? ዝህብ ኣምላኽ እዩ ዘለና። ኩሉ ካልእ ግን ኣብ ከባቢና ንርኣዮ። ደሓን እቲ ሽዕኡ ጳውሎስ ዝዛረቦም ዘሎ እቶም ጣዖታት ዝሰርሕዎም፣ ንኣብነት ይኸዱ እሞ ምስ ሓደ ተኣሽሙ ይወዓዓሉ፣ ከምቲ ብኤርምያስ ተጻሒፉ ዘሎ ሲ፣ ምስ ሓደ ሰብ፣ ምስ ሓደ ኣንጠረኛ ድዩ ሰራሓይ ድዩ ገለ መለስ ይወዓዓሉ እሞ ሽዑ ብወርቂ ጌርካስ ኣምላኽ ስርሓለይ ይብልዎ። ኣምላኽ ምስ ሰርሓሎም ሲ ሽዕኡ ንዑ ኮፍ ኣቢሎም ንስኻ ፈጣሪ ኢኻ ብልዎ ማለት እዩ። Doesn't make sense ምሽ? ባዕሎም ሰሪሖሞ ከለውስ ግን ንዕኡስ ፈጣሪ ኢኻ ብልዎ። ንስኻስ ኣምላኽ ኢኻ ይብልዎ ማለት እዩ። መን እዩ ግን እቲ ሓሳብ መጀመርታ፣ ካብ መጀመርታ ኣምፅኡ? ወይ ርእሲ ክህልዎ ድዩ ዋላ ከይህልዎ ገለሲ እቲ ሰብ እዩ መጀመርታ ባዕሉ ሓሳብ ኣምፂኡ ስእሊ ርእሲ ዘለዎ ገይሩ ሰሪሕዎ፣ ወይ ኢድ ዘለዎ ገይሩ ሰሪሕዎ ክኸውን ይኽእል፣ ወይ ዓይኒ ጥራይ ዘለዎ ክኸውን ይኽእል እዩ፣ ብዘየገድስ። እቲ ሓሳብ ብመጀመርትኡ ግን ካብ ሰብ ዝተበገሰ እዩ። ከመይ ገይሩ እዚ ንዓኻ ኣምላኽካ ክኸውን ይኽእል? ሕጂ ኣብ ከምኡ ዓይነት ዕሽነት ከም ዝነበርና ጌርና ንርእስና እሞ ንሕሰባ። ሽዑ ካብኡ ዘውፅኣና ኣምላኽ እሙን ኣምላኽ ምዃኑ፣ ክሳዕ ክንደይ ደንጋፂ ኣምላኽ ምዃኑ ክንርኢ ኢና። እግዚኣብሔር ይመስገን። እግዚኣብሔር ይመስገን። ስለዚ ሲ እዚ ወሃቢ ዝኾነ ኣምላኽ፣ እዚ ንኹሉ ሰብ ትንፋስ ዝህብ፣ ትንፋስ ይህብ፣ ህይወት ይህብ፣ ኩሉ ነገር ከዓ ይህብ። ኩሉ ነገር ይህብ ማለት ኢየሱስ ክርስቶስ ከምዚ ክብል ከሎ ንዝክሮ ኢና ምሽ? ኣሚኑ ዝጸለየ፣ ሓቀይ? ወይ ከዓ እቲ ዝለመንኩሞ ሲ ከም ዝተዋህበኩም ኣሚንኩም ኪዱ፣ ድሕሪኡ ይኾነልኩም፣ ሓቀይ? ስለዚ እንታይ ስለ ዝኾነ እዩ? ኣምላኽና ርሕሩሕ ወሃቢ ኣምላኽ ስለ ዝኾነ እዩ። ኩሉ ግዜ ግን ከምቲ ፈቓዱ ንኽብሩ ኢሉ ዝገብር ወይ ከዓ ንኽብሩ ዝኸይድ ኣምላኽ እዩ። እግዚኣብሔር ኣምላኽ ዝተመስገነ ይኹን። ሓደ ግዜ ይዝከረኒ ኣብ ማይ ነፍሒ ከለና ሲ፣ እዚኣ ንእሽተይ ከዕልለኩም። ትዝክሩ እንድሕር ድሕር ነርኩም ኮንኩም ኣብ ማይ ነፍሒ ህንዳውያን ገለ መምሃራን ነይሩና። ኣብቲ መጀመርታ ግዜ መምሃራን ናይ ቱቶር ገለ ገለ ነይሮምና። ሕጂ ሓንቲ ነይራ መምህር፣ ሕጂ ናይ ባዮሎጂ መምህር መፅያስ እንታይ ትብለና? ከም ብዛዕባ ሃይማኖት ገለ ዘረባ ጀሚራ ገለ፣ ሶሽዮሎጂ ድዩ ዋላ እንታይ እዩ ነይሩ? ብዛዕባ ሃይማኖት፣ ብዛዕባ እምነት ገለ ጀሚራስ፣ ንሕና ብዛዕባ ኣምላኽ ኩሉ ኣብ ኤርትራ ዘሎኻ ዋላ ኦርቶዶክስ ይኹን ዋላ ገለስ ኣምላኽ ትሪኒቲ ገለ ዝኣምን እዩ። ከምኡ ንብላ እሞ፣ ሽዑ ኣነ ደኣኒ፣ እንታይ ኢላትና? ህበይ ነይርኒ ሓደ ኣምላኽ ጣዖት ዘምልኾ ሲ፣ ግን ኩሉ ግዜ ሕማቕ ዕድል የምፅኣለይ። ስለዚስ በቃ ንዕኡ ሴረ ካልእ ገይረ ኣለኹ ኢላትና ማለት እዩ። ሕጂ ንሕና ከዓ ገሪሙና፣ ከመይ ዓይነት ርድኢት፣ ከመይ ዓይነት ኣተሓሳስባ እዩ ዘለዎ ኢልናስ ገሪሙና ማለት እዩ። ሕጂ ክሳዕ ክንድኡ እዩ ዘሎ ማለት እዩ። ሰብሲ ክሳዕ ክንድኡ ጠፊኡ ኣሎ ክንብል ንኽእል ኢና ማለት እዩ። እዚ ቃል እዚ እንድሕር ዘይተገሊፅሉ ሲ ክሳዕ ክንድኡ ክጠፍእ ይኽእል እዩ ሰብ። ብምሉእናስ ክጠፍእ ንኽእል ነርና ኢና ማለት እዩ። ኣምላኽ ይመስገን። ግን መስሓቕ ይመስል፣ ግን ንዓኣ ግን እንታይ እዩ እዚ? ህይወታ እዩ። ስለዚ ካብዚ ነገር እዚ ዘውፃና ኣምላኽ ስሙ ይባረኽ። ናይ ብሓቂ ንሱ ኩሉ ግዜ ወሃቢ ኣምላኽ እዩ። ኣብ ኢሳያስ 42 እውን ከምኡ ኢልዎ ኣሎ። እግዚኣብሔር ይመስገን። ኣብ ኢሳያስ 42 ስሙ ብሩኽ ይኹን። ኣሜን። ኣብ ኢሳያስ 42 ድሕር ርኢናዮ፣ ካብ 5 ድሕር ርኢና ማለት እዩ። እግዚኣብሔር ይመስገን። ካብ 5 ከምኡ ኢሉ ኣሎ ምሽ? እግዚኣብሔር ይመስገን። እቲ ንሰማያት ዝፈጠሮን ዝገተሮን ንምድሪ ንሳ እተብቁሎን ዝዘርግሐ፣ እቲ ኣብኣ ዘሎ ህዝቢ ከዓ ትንፋስ ዝሃበ፣ ነቶም ኣብኣ ዝመላለሱ ድማ መንፈስ ዝሃበ እግዚኣብሔር ኣምላኽ ከምዚ ይብል ኢሉ ሽዑ ይዛረብ ማለት እዩ። እግዚኣብሔር ይመስገን። ስለዚ ብክልቲኡ እናነፃፀርኩ እየ ዝዛረብ ዘለኹ ማለት እዩ። እግዚኣብሔር ሲ ዋላ ኣብቲ ብሉይ ኪዳን ከነንብቦ ከለናስ ንሱ ትንፋስን ህይወትን ከም ዝሃበ ጳውሎስ ከዓ ነዚ ኮንፊርም እናገበረ ይዛረብ ኣሎ ማለት እዩ። ኣምላኽ ይመስገን። ሃሌሉያ። ስለዚ እቲ ትንፋስ ዝሃበና እግዚኣብሔር ባዕሉ ካብ ኮነ፣ እቲ ህይወት ዝሃበና ከዓ እግዚኣብሔር ባዕሉ ካብ ኮነ፣ መን እዩ ካባና ዝወስዳ? ዝወስዳ የለን። ሃሌሉያ። ዝወስዳ የለን። ኣምላኽ ይመስገን። ትንፋስ ካባኻ ዝወስዳ ዋላ ሓደ የለን፣ እግዚኣብሔር ተዘይፈቒዱ። ስለዚ ዋላ ሓደ ዝወስዳ የለን። ስለዚ እግዚኣብሔር ኣምላኽ ሰናይ። ኣብ ዮሃንስ 4:24 ከምኡ ኢሉ ኣሎ። እዛ ጳውሎስ ዝገለጻ እንታይ ይብል? ኣምላኽ ኣብ ኩሉ ከም ዝርከብ ይዛረብ ማለት እዩ። ገለ ከም ዝጨንቆ እዩ ሰብ ኣየገልግሎን እዩ ጥራሕ ዘይኮነ ኢሉ ሲ እንታይ ኢሉ? ኣብ ኢድ ኣብ እተሃንጸ መቕደስ ኣይሓድርን እዩ ብምባሉ ከማን ኣብ ሓደ ቦታ ኮንፊርም ወይ ከዓ ኣብ ሓደ ቦታ ጠጠው ዝብል ከም ዘይኮነ የርእየና። ማለት ሲ፣ እዚ ሕጂ እቲ ናይ ቀደም ኣተሓሳስባ ክኸውን ይኽእል ብዘየገድስ፣ ናብ ቤተ ክርስቲያን ጥራይ እንድሕር ዘይመጻኹ ሲ ኣይፍወስን እየ፣ ኣይሓውይን እየ፣ ኣይጥዕይን እየ፣ ወይ ጽቡቕ ኣይኮነለይን እዩ፣ ትእምርትን ተኣምራትን ኣይኮነለይን እዩ ዝብል ርድኢት ዘለዎ ሰብ ኣብ መንጎና መቸም ኣይህሉን ይኸውን ተስፋ ገብር። ምሽ ዶ? ኣብዚ ቦታ እዚ ጥራሕ እንድሕር ዘይኮይኑ፣ ወይ ከዓ ኣብታ ኣብ ስቶክሆልም ዘላ ኮንፈረንስ እንተዘይከይደሲ፣ በቃ ኣይጥዕይን እየ ዝብል መቸም ኣይህልወና ንኸውን ተስፋ ገብር። እግዚኣብሔር ይመስገን። ምኽንያቱ እዚ ኣምላኽና እዚ ሲ ቦታን ግዜን ዘይድርቶ ኣምላኽ እዩ ዘለና ማለት እዩ። ሕጂ ንሱ ጸሎት ዝሰምዕ ኣምላኽ ስለ ዝኾነ፣ እግዚኣብሔር ኣምላኽ ዝተመስገነ ይኹን። ዋላ ኣብ ሕልፍኙ ኾንካ ዝጸለኻዮ ሲ ይሰምዓካ እዩ እግዚኣብሔር። ኣምላኽ ይመስገን። እግዚኣብሔር ኣምላኽና ዓቢ ኣምላኽ እዩ። ዓቢ ኣምላኽ እዩ። ብሓደ ቦታ፣ ብሓደ ገለ ንድርቶ ገለስ ኣይኮነን። ንሕና ኮንፈረንስ ወይ ናብ ሓደ ቦታ ዝተኣከበ ቦታ ንኸይድ፣ ኣብኡ እንታይ ስለ ዘሎ እዩ? መንፈሳዊ ምንቕቓሕ ክህሉ ይኽእል እዩ። እግዚኣብሔር ክግለጽ ይኽእል እዩ። ወላ ሓንቲ ጸገም የብሉን። ኣብዚ ኸኣ እግዚኣብሔር ክግለጽ ይኽእል እዩ። ጸገም የብሉን። ኣብ ኩሉ ቦታታት እግዚኣብሔር ክግለጽ ይኽእል እዩ። ኣምላኽ እንድሕር መሪሕካ ግን ክትከይድ ትኽእል ኢኻ ኣብ ዝኾነ ቦታ። ጸገም የለን። እግዚኣብሔር ውሽጥኻ እንተ ደኣ መሪሕካ ክትከይድ ትኽእል ኢኻ። ልዕሊ ኩሉ ግን ንሕና ግን እንታይ ክንከውን ኣለና መሲልኩም? እዚ ፓርቲኩላር ሰብ ዝብል ኣረዳድኣ ኣለና ሓደ ሓደ እዋን። እዚ ክስቶ ተጸሊልካ እኮ ዝበሃል ነገር ኣረዳድኣ ኣለና። ከምኡ ግን ኣይኮነን። ክስቶ ተጸሊልካ ኣይኮነን። ኣብ ክስቶ ኣይኮነን ዘሎ እቲ ነገር፣ ኣብ ኣምላኽ እዩ ዘሎ እቲ ነገር። ሓቂ? ገባሪ መን እዩ? ኣምላኽ እዩ። ኣብ ሓደ ቦታስ እንታይ ይብለና ጳውሎስ? ጳውሎስን ሲላስን መስለኒ ብሓንሳብ፣ ኣብ ግብረ ሃዋርያት 14 እያ ከማን ጽንሕ ኢልና ክንሪኣ ኢና። ንሓደ ሰብ፣ ዝለመሰ ሰብኣይ፣ ካብ ብንእሽትኡ ከሎ ዝለመሰ ሰብኣይ ነይሩ። እሶም ከኣ ይዛረቡ ነይሮም ቃል ኣምላኽ፣ ሓቀይ? ይዛረቡ ነይሮም ሲ ድሕሪኡ ነቲ ዝለመሰ ሰብ ጥምት ኣቢልዎ፣ ጳውሎስ ጠሚትዎ። ኣብኡ ሲ ንምሕዋይ ትኸውን እምነት ከም ዘላ ረኣየ ይብለና። ኣሜን፣ ኣሜን፣ ኣሜን። ዋው። ሕጂ ኣበይ ይርእዩ? ኣብቲ ሰብ ይርእዩ። ኣብ ጳውሎስ ኣይኮነን ዘሎ ነገር ማለት እዩ። ሕጂ ኣብቲ ሰብ ምስ ረኣየ ሽዑ እንታይ ኢልዎ? ተንስእ ብድድ በል ኢልዎ። እግዚኣብሔር ኣምላኽ ዝተመስገነ ይኹን። ኣምላኽ ይመስገን። ተመሊስና ክንሪኣ ኢና። እግዚኣብሔር ይመስገን። ግን መብዛሕትኡ እዋን ግን እንታይ እዩ? እቲ ኣምላኽካ ከመይ ዓይነት ኣምላኽ ምዃኑ ስለ እንስሕቶ ሓደ ሓደ እዋን ኣብ ሓደ ቦታ ወይ ምስ ሓደ ሰብ ጥራይ ዝቕመጥ ጌርና ክንወስዶ ኣይግባኣናን። እዚ እቲ ናይ ቀደም ዝነበረ ኣረዳድኣ እዩ። የሱስ ክርስቶስ ግን መንፈስ ቅዱስ ንኹላትና ምስ ሃበ፣ ብመንፈስ ቅዱስ እንታይ ኢና ንኸውን? እግዚኣብሔር ይመስገን። እቲ ኣብ ኣምላኽ ወይ ከዓ ኣብ የሱስ ክርስቶስ ዝነበረ ብምሉእ ሓይሊ ኣብዛ ምድሪ እንታይ ገይሩ እዩ? ተገሊጹ እዩ። ብዙሓት ሰባት ብኸምዚ ዓይነት ዝተዓሸዉ ወይ ከዓ ዝተጋገዩ ሰባት ንርኢ ኢና። ኣብ ገለ ገለ ቦታታት ንርኢ ኢና። በቃ ክፍወስ ኢሉ ናብ ከምዚ ቦታ ምስ ከደስ ገለ ነገር ኮይኑ ወይ ከዓ ገለ ኮይንዎ፣ ከምዚ ኮይንዎ ገለ ብዙሕ ጸደፍደፍ ክብል ገለ መለ ንርኢ ኢና ሰብ። ዝበዝሐ እዋን ማለት እዩ። ግን ኣብቲ ሰብ ዘይኮነ እቲ ትውክልትኻ ክኸውን ዘለዎ ሲ ኣብቲ ኩሉ ዝኽእል ኣምላኽ። ሃሌሉያ። ኣብቲ ኩሉ ዝኽእል ኣምላኽ። ሕጂ እቲ ትውክልቲ እዩ እቲ ቀንዲ ኣገዳሲ ነገር። ዋላ ካብዚ ኣብዚ ገዛና እዚ እንድሕር ሃልዩ ኮይኑ ብሓደ ንእሽተይ ቆልዓ ዋላ እግዚኣብሔር ክዓይ እንድሕር ኮይኑ ሲ እቲ ትውክልትኻ ግን ሲ ኣብ እግዚኣብሔር እንድሕር ኮይኑ ጥራይ እዩ ብኡ ክዓይ ዝኽእል ማለት እየ። እቲ ንስኻ ተወኪልካዮ ዘለኻስ ኣምላኽ ሲ በዚ ክዓይ ይኽእል እዩ እንተ ኢልካ እዩ። ከምኡ ዓይነት ርድኢት እንተሒዝካ እዩ ኣምላኽ እምበር ሰብ ዘይኮነ ማለት እዩ። እግዚኣብሔር ኣምላኽ ዝተመስገነ ይኹን። ሃሌሉያ። ብድሕሪኡ ቀጺሉ እውን ከምኡ ኢሉ ኣሎ። እግዚኣብሔር ምንጪ ህይወት ምዃኑ ኣብዚኣ ንሪኣ ማለት እዩ። ንሱ ህይወትን ትንፋስን ዝህብ። ሕጂ ካብኡ እያ ትምንጩ ኩላ። እታ ህይወት ካብ መን እያ ትምንጩ? ካብ እግዚኣብሔር እያ ትምንጩ። ሃሌሉያ። ካብ እግዚኣብሔር እዩ ዝምንጩ። ሕጂ እውን ናብ ዘፍጥረት ድሕሪት ክመልሰኩም እየ። መን እዩ? ኩሉ ግዜ እቲ ወሃቢ ህይወት መን እዩ? እግዚኣብሔር እዩ። ዋላ ነዚኦም፣ ንኣብነት ሕጂ ኣብዚ ግዜ እዚ ሲ ኣግራብ ህይወት ከም ዘለዎም ንኣምን ኢና። እንስሳታት እውን ህይወት ከም ዘለዎም ኩላትና ንኣምን፣ ንፈልጥ ኢና፣ ንርኢ ኣለና፣ ምሽ? ህይወት ንዓኣቶም ዝሃቦም እውን፣ ናይ ሰባት ጥራይ ኣይኮንኩን ክዛረብ ዘለኹ። ንዓኣቶም ከይተረፈ ህይወት ዝሃበ ግን መን እዩ? ኣነ ንስኹምን ኣይኮንናን፣ ፈላጣት ኣይኮኑን፣ ዋላ ሳይንቲስትስ ኣይኮኑን ማለት እዩ። ዝገርመኩም፣ ኣብቲ ቀደም ዘመን፣ ዋላ ኣብዚ ጳውሎስ ኣብ ዝዛረበሉ ዘሎ ግዜ፣ እዚኦም ብዙሕ ቦታታት ዝመራምሩ ወይ ብዙሕ ነገራት ዝመራምሩ ፈላጣት ኢና ዝበሃሉ ሰባት ነይሮም እዮም። ነቲ ህዝቢ ግን ኣይጠቐምዎን። ነቲ ህዝቢ ግን ኣይጠቐምዎን። ንሰላም ኣይኮንዎን፣ ንዕረፍቲ ኣይኮንዎን። ምኽንያቱ ከምኡ ኣጠቒሞሞ ወይ ከዓ የዕሪፎሞ ነይሮም እንተዝኾኑሲ ኣማልኽቲ ክደሊ ደድሕሪኡ ኣይምኸደን። ፍቖዶ ሓድሽ ሓድሽ ኣማልኽቲ ኣይምደለዩን እቶም ህዝቢ። ኣዕሪፎሞም እንተዝኾኑስ ምሳታቶም ምተመላለሱ ነይሮም። ግናኸ ኣይኮነሎምን። ስለዚ ንሕና እውን ኣብዚ ግዜ እዚ ኣብ ፍልስፍና ይኹን ኣብ ስነ ፍልጠት ይኹን ኣብ ካልእ ነገራት ይኹን ንውከሎ ነገር የብልናን። ካብኡ ከዓ ዋላ ሓንቲ ንጽበን ኢና። እግዚኣብሔር ኣምላኽ ዝተመስገነ ይኹን። ንሕና ግን ካብ መን ኢና ንጽበ? ካብቲ ተጸቢኻዮ ዘየሕፍረካ ዘለኣለማዊ ኣምላኽ እዩ ትውክልትና። ኣምላኽ ይመስገን። እቲ ወሃቢ ህይወት ዝኾነ፣ እቲ ትንፋስ ዝህብ፣ ሰማይን ምድርን ከ እንታይ ገይሩ ዘሎ? ብቓሉ ኣጽኒዑ ዘሎ። ካብ መጀመርታ ዝነበረ ክሳዕ መወዳእታ ኸኣ ዘሎ፣ ብቦታ ብግዜ ዘይድረት ኣምላኽ፣ እዚ እዩ ኣምላኽና። ኣምላኽ ይመስገን። ሃሌሉያ። ኣምላኽ ብነገራት ክግለጽ ከም ዘይክእል እውን ኣብኡ ነጊሩና ኣሎ ማለት እዩ። ኣብ ነገራት ከም ዘይነብር ብዛዕባ እዛ መቕደስ ክዛረብ ከሎ ንርኢ። ኣብ ግብሪ ሃዋርያ 7 እውን ከምኡ ኢልዎ ኣሎ ማለት እዩ። ኣብ ግብሪ ሃዋርያ 7 እንተሪእናዮ ኸኣ እግዚኣብሔር ይመስገን፣ 7 ከባቢ 48 ከባቢ ተኸድና፣ ከምኡ ኢሉ ኣሎ። ብዛዕባ እቲ ኢሳያስ ዝተዛረቦ ጳውሎስ ክደግሞ ከሎ ንርኢ። ሰማይ ዝፋነይ ምድሪ ኸኣ መርገጺ እግረይ እዩ፣ ከመይ ዝበለት ቤት እያ እትሃንጹለይ ምስ በለሲ፣ ኣነስ ኣብኣ ክቕመጥ ኣይክእልን እየ። ኣነስ ኩሉ እዚ ቦታ እዚሲ ንዓይ ዝሕዘኒ ቦታስ የለን ማለት እዩ። ወይስ ኣየነይቲ ስፍራ እያ ዝዓርፈላ? እዚ ኩሉስ ኢደይ ዶ ኣይገበረቶን? ሕጂ ኣብዚኣ ንእሽተይ ምልስ ኢልና ንእሽተይ ክንብል ይደሊ ማለት እዩ ኣነ። ሓደ ሓደ እዋን ኣረዳድኣና እግዚኣብሄር ብነገራት ከም ሻምብቆ፣ ብኣይን ብኣኹምን ከም ሻምብቆ ከም ዝዓዪ ንኣምን ኢና። እዚ ልክዕ እዩ። ምኽንያቱ ብበዓል ጳውሎስ ገይሩ ሰሪሑ እዩ፣ ብኣና ገይሩ እውን ሕጂ እውን ትእምርትን ተኣምራትን ይገብር ኣሎ። ከም ሻምብቆ ይጥቀም እዩ። ሓቀይ? ከም ሻምብቆ ይጥቀም እዩ። ንሕና ሶርስ ከም ዝኾንና ጌርና ግን ክንሓስብ የብልናን ማለት እዩ። ሓደ ሓደ እዋን ከኣኒ እቲ ርድኢት ናትናሲ እንታይ ይኸውን መሲልኩም? ሓደ ምናልባት ብዙሕ ነገር ተኣሽሙ ክኸውን ይኽእል እንዲ፣ ግን ኣብ ዘይቲ ክንውከል ወይ ከዓ ክንሓስብ ንጅምር ኢና ሓደ ሓደ ግዜ። ሓደ በቃ ኦሊቭ ኦይል ክትከውን ኣለዋ እታ ዘይቲ፣ ክለኸየልካ ከሎ ወይ ክጽልየልካ ከሎ ገለ መለ። ዋላ ኦይል ዘይብላ ዋላ ተጸልየልካ እውን እኮ እግዚኣብሄር ይዓይ። ሓቀይ? እግዚኣብሄር እዩ እኮ እቲ ዝጽዋዕ ዘሎ ስም እዩ እቲ ቀንዲ ኣገዳሲ ማለት እዩ። እቲ ዝግበር ዘሎ ነገር ኣይኮነን። ሕጂ ናበይ ንኸይድ እያ ኣነ ከምኡ ዝብል ዘለኹ መሲልኩም? ኣብ ሓደ ሓደ ቦታታት ካብ ቃል ኣምላኽ ወጻኢ ዝኾነ ነገር ትርኢ ኢኻ ምሽ? ጃኬቱ ተወሲድካስ መንፈስ ይሓልፈካ ዝበሃል ኣዘራርባ ተግባራት ኣሎ። ክሳዕ ድረግጹኻ ከማን ኣብ ገለ ገለ ቦታታት ኣሎ ምሽ? ድረግጹኻ። እዚ ቃል ኣምላኻዊ ኣይኮነን። ቃል ኣምላኻዊ ኣይኮነን። ኣብቲ መሰረት እንድሕር ዘይተዓርዩ ዝኾነ ይኹን ነገር ከኣ ኣብቲ መሰረት እንድሕር ዘይተዓርዩ እናደየበ ክኸይድ ከሎ ዋላ ፈጺሙ ኣይጥዕይን እዩ። እቲ ክርስትና ይኹን እቲ ህይወት ይኹን እቲ ህይወት ናይቲ ኣማኒ ኣይጥዕይን እዩ። ተረዲእኩምኒ? ስለ ዘይጥዒ ድማ እንታይ ንብል ኣለና ኣብዚ መሲልኩም? ጳውሎስ ዝበሎ ንብል ኣለና። እግዚኣብሄር ይመስገን። ንሱ እዩ ገባርን ሓዳግን። ንሱ ኣብኡ ጥራይ ኢና ኸኣ ክንውከል ዝግብኣና። ንሱ ጥራይ እዩ ኸኣ እዚ ነገር እዚ ክገብር ዓቕምን ክእለትን ዘለዎ፣ ወይ ከኣ ንሱ በይኑ ጥራይ እዩ ገባሪ። እግዚኣብሔር ኣምላኽ ዝተመስገነ ይኹን። ስለዚ ኩሉ ግዜ ሓደ ሓደ እዋን እንታይ ክትገብር የድልየካ እዩ? ትኸይድ ትኸይድ ትጸንሕ እሞ ምልስ ኢልካ ግን ኣበየናይ መሰረት ከም ዘለኻ ከተስተውዕል ይግብኣካ እዩ። ኣብቲ ነደቕቲ ዝነዓቕዎ፣ ንሱ ግና እንታይ ዝኾነ? ርእሲ መኣዝን ዝኾነ፣ ኣብኡ ተጸጊዕካ ከም ዘለኻ ኩሉ ግዜ እንታይ ክትገብር ይግብኣካ እዩ? ተስተውዕል ይግብኣካ እዩ። ንሱ ርእሲ መኣዝን እዩ፣ ኣምላኽ ይመስገን። ንሱ እንድሕር ዘየለ ኮይኑ እታ ቦታ እቲኣ፣ እታ ቤት እቲኣ ትዓኑ እያ። ህይወትካ ዋላ ኣብዚ ርእሲ መኣዝን እዚ ተሰሪታ እንተ ደኣ ዘይዓብያ፣ ካልእ ነገር እንተ ደኣ ወሲኽካላ፣ ቅርሺ ወዲ ቅርሺ መንጎ እንድሕር እቲኻላ፣ ሓሰር ወዲ ሓሰር እንተ ደኣ እቲኻላ፣ ብሓዊ ምስ ሓለፈ እንታይ ክትከውን እያ? ክቃጸል እዩ። ክቃጸል እዩ። ኣብ ቅድሚ ኣምላኽ ከኣ ክትሓፍር ኢኻ። ሕጂ እግዚኣብሔር ኣምላኽ ዝተመስገነ ይኹን። ንሕና ግና ካብቶም ዝሓፍሩ ምእንቲ ከይንኸውን፣ እዚ ቃል እዚ ናባና መጺኡ ሎማዓንቲ። ኣምላኽ ይመስገን። ሃሌሉያ። ስሙ ይባረኽ። ምኽንያቱ ኣነ ይብል ኣሎ ካብ መጀመርታ ኣትሒዙ እግዚኣብሔር፣ ኣታ ኣብዚ ዲኹም ከተቐምጡኒ፣ ኣብዚ ዲኹም ከተቐምጡኒ፣ ኣብዚ ዲኹም ከተቐምጡኒ ይብል ኣሎ ካብ መጀመርታ ኣትሒዙ። ንሕና ኸኣ ኮንፋይን ክንገብሮ ኣይንፈትን ኣብ ዝኾነ ይኹን ነገር። እግዚኣብሔር ይመስገን። ንሱ ኩሉ ኣብ ኩሉ ዝርከብ ኣምላኽ እዩ። ሎሚ ንሕና ኣብዚ ኮይና ንዛረበሉ ኣለና፣ ንሱ ምሳና ኣሎ። ኣብ ካልእ ቦታ ንዘለዉ እውን ኣብኡ ምስኦም ኣሎ። ኣብ ገዛ ንዘለዉ ሰባት እውን ኣብኡ ምስኦም ኣሎ። እግዚኣብሔር ይመስገን። እግዚኣብሔር ብግዜን ቦታን ዝድረት ኣምላኽ ኣይኮነን። ኣብ ሓደ ንብረት ወይ ኣብ ሓደ ነገር ዝቕመጥ ከኣ ኣይኮነን። ሃሌሉያ። ቃሉ ከምኡ ብለና ኣሎ ማለት እግዚኣብሔር ይመስገን። ሃሌሉያ። ብድሕሪኡ ኣምላኽ ምሕረተኛ ምዃኑ ኣብታ 17 ክንምለስ ከድልየና እዩ። ኣብ 17 ካብ 24 ናብ ወረድና ክንከይድ ከለና እንታይ ይብል መሲልኩም? ምሕረተኛ ምዃኑ እንታይ ይብል? ኣብ 26 ጀሚሩስ እንታይ ይብል? ካብቶም ተቓነይትኹም ድማ ሓያሎ ንሕና ካብ ዓሌት ኣምላኽ ኢና ኢሎም ከም ዘለዉ ብኡ ኢና እንነብርን እንዋሳወስን ብኡ ኸኣ ኢና ዘሎና እሞ ንሱ ካብ ሓደ ሰብ ኣብ ርእሲ ኩሉ ምድሪ ክነብሩ ኩሉ ዓሌት ሰብ ፈጠረ። ንሱ ካብ ነፍሲ ወከፍና ዘይረሓቐ ክነሱ ምናልባሽ ሃሰስ ኢሎም እንተረኸብዎ ንኣምላኽ ምእንቲ ክደልዩ ንመናበሪኦም ድማ ውሱን ዘመናትን ድውብ ደረትን ሓገገሎም። እምበኣር እስከ ዓሌት ኣምላኽ ካብ ኮናስ ኣምላኽ ነቲ ብናይ ሰብ ብልሓትን ሓሳብን እተገብረ ቅርጺ ወርቂ ወይ ብሩር ወይ እምኒ ከም ዝመስል ክንሓስቦ ኣይግብኣናን እዩ። ኣምላኽ ኢሉ ሽዕኡ ነቲ ዘመን ድንቁርና ኣሕሊፉ ይብል። ኣምላኽ ይመስገን። ሕጂ ዘመን ድንቁርና ነይሩ እዩ ቅድሚ ሕጂ ይብል ኣሎ። ዘመን ድንቁርና ዝነበረሉ ከዓ እንታይ እዩ? ከምዚ ዝበልናዮ ኣብ ነገራት እምነትካ ምቕማጥ ወይ ከዓ ንሱ ኣምላኽካ ኢልካ ምጽባይ። ዘመን ድንቁርና። ኣምላኽ ምሕረተኛ ኣምላኽ ምዃኑ ሕጂ እንታይ ይብል? ኣምላኽ ነቲ ዘመን ድንቁርና ኣሕሊፉ በቲ ካብ ምዉታት ዘተንስኦ እሞ ብኡ ንኹሉ እምነት እናሃበ ዝመደቦ ሰብኣይ ንዓለም ብጽድቂ ዝፈርደላ መዓልቲ ወሲኑ ስለ ዘሎ ይብለና። ኣምላኽ ይመስገን። ሕጂ እንታይ ይብላ ኣሎ ኣብዚ መሲልኩም? ናይ ድንቁርና ዘመን ነይሩኩም እሞ ንዕኡ እንታይ ገይርዎ? ኣሕሊፍዎ። እንታይ ገይሩልኩም? ምሕረት ገይሩልኩም። ንመን ኣምጺዎ ሕጂ? ኣብዚ ናይ ድንቁርና ዘመን ወይ ከዓ ህይወት ንኸይትነብሩ ንመን ኣምጺዎ? ነቲ ብኡ ገይሩ እምነት እናሃበ። ሃሌሉያ። የሱስ ክርስቶስ ኣምጺዎ ማለት እዩ። ብዛዕባ የሱስ ክርስቶስ ይዛረብ ኣሎ። ንሱ ጽባሕ ንግሆ ክትስእ እዩ። ዝተንስአ ጽባሕ ንግሆ ከዓ ብኡ ገይሩ እንታይ ዝገብር? ብጽድቂ ዝፈርድ። ስለዚ እንታይ ይብላ ኣሎ? ምሕረተኛ ኣምላኽ ምዃኑ ይነግር ኣሎ። ኣብ ቀዳማይ ጴጥሮስ ከምኡ ኢሉ ደጊምዋ ኣሎ ነዚኣ። ኣብ ቀዳማይ ጴጥሮስ 1 እንድሕር ርኢናያ እግዚኣብሔር ይመስገን። ቀዳማይ ጴጥሮስ 1 ኣምላኽ ይመስገን ካብ 14 ብፍላይ ተራሪናያ እንታይ መሲልኩም? ከም እዙዛት ውሉድ እምበር ከምቲ ብዘመን ድንቁርና ከለኹም ዝገበርኩምዎ ናይ ቀደም ትምኒት ኣይትንብሩ። ሕጂ ኣብቲ ናይ ድንቁርና ዘመን ክትነብር ከለኻስ እንታይ ነይሩ ማለት እዩ? ናይ ትምኒት ህይወት ነይሩ ማለት እዩ። ስለዚ ኣምላኽ ግና ካብኡ ኣውፂእና፣ እግዚኣብሔር ይመስገን። ኣምላኽ ዝተመስገነ ይኹን። ኣብ ሮሜ 3:25 እውን ከምኡ እዩ ዝብል። እግዚኣብሔር ይመስገን። ከነንብባ ንኽእል ኢና። እግዚኣብሔር ይመስገን። ሮሜ 3 እንድሕር ኬድና፣ ሃሌሉያ፣ 3:25 ክንሪኣ ንኽእል ኢና። እግዚኣብሔር ይመስገን። ንኡ ኸዓ ነቲ ቀደም ብትዕግስቲ ኣምላኽ እተገብረ ሓጢኣት እንታይ ገበሮ? ይሕለፍ። ስለ ዝሓደጎ ኣምላኽ ጽድቁ ምእንቲ ኸርኢ፣ ጽድቁ ምእንቲ ኸርኢ ኣምላኽ ብእምነት ብደሙ መተዓረቒ ገይሩ ኣቖሞ። እግዚኣብሔር ይመስገን። ሕጂ እግዚኣብሔር ሰናይ ኣምላኽ ስለ ዝኾነ በቲ ዝነበርናዮን በቲ ዝመጻናዮን ብኡ ንኽንከይድ ስለ ዘይሓደገና እንታይ ገይሩ መሲልኩም? ነቲ ናይ ቀደም ድንቁርናና ይሕደግ፣ ንዑ ነቲ ሓጢኣትና ሕልፍ ኣቢሉ ብኢየሱስ ክርስቶስ ናበይ? ናብ ናይ ዘለኣለም ህይወት ናብ ጽድቂ እቲና ማለት እዩ። ኣብኣ እውን ኣልግብ ኣቢሉ ሪኢኹም ኣለኹም። ኣምላኽ ጻድቕ ፈራዲ ምዃኑ ኸዓ ተዛሪቡ ኣሎ ማለት እዩ። እግዚኣብሔር ይመስገን። ብኡ ገይሩ ጽባሕ ንግሆ እንታይ ክገብር እዩ? ክፈርድ ዝምለስ። ሕጂ ብኢየሱስ ክርስቶስ ገይሩ ክፈርድ ክምለስ እዩ ኢሉ ክዛረብ ከሎ ንሪኦ። እንታይ እዩ ኣብዚአን ክንሪአን ዝጸንሐና ሕጂ እንድሕር ሪኢኹም ኮንኩም፣ ጳውሎስ እንታይ ዝገብር ዘሎ? ወንጌል እዩ ዝምስክር ዘሎ፣ ምሽ? ወንጌል እዩ ዝምስክር ዘሎ። ኣምላኽ ይመስገን። ወንጌል ክነግር ከሎ ኣባታተን እንታይ እንታይ እዩ ኢኹሞ? ልዑልነት ኣምላኽ፣ መንነት ኣምላኽ መን ምዃኑ፣ ሰማይ ምድርን ኩሉ ከም ዝፈጠረ፣ ህይወት ካብኡ ከም ዝብገስ፣ ትንፋስ ናቱ ምዃኑ፣ ዕቤቱ ኣብ ሓደ ነገር ዝድኮን ወይ ከዓ ዝድረት ከም ዘይኮነ፣ ኦምኒፕሬዘንት ምዃነ፣ ምስኡ ከም ዝኾነ፣ ኣብ ኩሉ ቦታ ከም ዝርከብ፣ ትራንሰንደንት ምዃኑ፣ ብላዕልን ብታሕትን ብኩሉ ነገር ከም ዘሎ፣ ድሕሪኡ ከዓ እንታይ ኢሉ ሽዑ? ምሕረተኛ ምዃኑ፣ ምሕረት ገይሩ ድማ ብመን ከም ዘድሓነና? ብኢየሱስ ክርስቶስ እቲ እምነት እናሃበ ዝኸደ ብኡ ገይሩ፣ ናይ ኢየሱስ ክርስቶስ ድማ እንታይ ገይርዎ? ምሟቱ፣ ሽዑ ኸኣ ምትንሳኡ። ብድሕሪኡ እንታይ እዩ? ብዛዕባ ፍርዲ ተዛሪብዎ ማለት እዩ። ኩለን ኣጠቓሊልዎ እንዶ። ኣምላኽ ይመስገን። ሕጂ እቲ ልክዕ ወንጌል ነዚ ዘጠቓልል ይኸውን ዘለዎ። ኣምላኽ ይመስገን። ኣብዚ ጳውሎስ እንታይ ክገብር ኢና ዘይንሪኦ መሲልኩም? ኣብዚ ዘይንሪኦ ነገር እንታይ እዩ? ንዕሞ ንስኻትኩም ፈላጣት ዋላ ገለ ኩኑ ዋላ ገለ ብዘየገድስ፣ ንዕሞ ሕጂ በቃ ናብ ኣምላኽ እንተመጺኹም ብተኣምራት ክትነብሩ ኢኹም ክብል ኣይንሪኦን ኣብዚኣ ማለት እዩ። ምኽንያቱ ኣብ ተኣምራት ዝተሃንጸ እምነት እንድሕር ኮይኑ ከመይ እያ ትኸውን? ከምታ የሱስ ክርስቶስ ነቶም 5000 ህዝቢ ምስ ኣብልዖም ንሱ ናብ ገሊላ ምስ ኣግለሰ እንታይ ክገብሩ መጺኦም? ደድሕሪኡ ክደልይዎ መጺኦም። ንሱ ኸኣ እንታይ ኢልዎም? ሽዑ እንታይ ክትገብሩ መጺኹም ኢልዎም ሲ፣ እሞ ክንኣምነካስ ገለ ትእምርቲ ርእየና። ትማሊ እኮ ኢኹም በሊዕኹም። ትማሊ በሊዕኹም። ሰብ ረሳዕ እዩ። ዝተገብረሉ ይርስዕ እዩ። ዝበደልካዮ እዩ ዘይርስዕ እምበር ዝተገብረሉ ርስዕ። ኦነስትሊ ናይ ብሓቂ ዝበደልካዮ ክሳዕ መወዳእታ ክሳዕ ብህይወት ዘሎ ክሕዛ ክእል እዩ። እንድሕር ጽቡቕ ነገር ጌርካሉ ግን ድሕሪ ሰሙን ክርስዓካ ክእል፣ ድሕሪ ክልተ ሰሙን፣ ድሕሪ ሓንቲ መዓልቲ ክርስዓካ ክእል። የሱስ ክርስቶስ ሽዑ ንዕኦም ዝሃቦም ቃል እንድሕር ሃልዩ እንታይ እዩ? እንታይ ኢልዎም? እዚ ወለዶ እዚ ኢሉ ካብ ናይ ትእምርቲ ናይ ዮናስ ዝዓቢ ከም ዘይወሃቦ ብሓቂ እብለኩም ኣለኹ ኢሉ ማለት እዩ። ሕጂ እንድሕር ኣብ ትእምርትን ተኣምራትን ኣብ ዝተገብረልካ ነገራት ወይ ኣብቲ ዝወሃበካ ነገር ወይ ኣብቲ ትኾኖ ነገራት ዝተሰረተ ምምጻእ ናብ ኣምላኽ እንድሕር ኮይኑ እንታይ እዩ ዝገብረካ? ክትርስዖ ኢኻ፣ ከተማርር ክትጅምር ኢኻ ንጽባሒታ ማለት እዩ። ምኽንያቱ ክርስትና እንታይ ኣለዎ? መስቀልካ ጼርካ ምኻድ ኣለዎ። ኣምላኽ ይመስገን። እግዚኣብሔር ኣምላኽ ዝተመስገነ ይኹን። ሃሌሉያ። ዋላ እቲ መስቀልካ ጼርካዮ ከለኻ ከማን እኮ ብጸጋ ኣምላኽ ኢኻ እኮ ትጸሮ። ዝገርመኩም ለኣኺኻ እኮ ስቕ ኢሉ ዝልእኽ ኣይኮነን፣ ወይ ስቕ ኢሉ ኪድ ዝብል ኣይኮነን። ቅድሜኻ ዝሓልፍ ኣምላኽ እዩ። ከምዚ ዝበልናዮ ኦምኒፕሬዘንት ስለ ዝኾነ ኣብ ኩሉ ቦታ፣ ኣብ ኩሉ እዋን ከይተደረተ ኣብ ጎንኻ ኣሎ። እግዚኣብሔር እንታይ እዩ? ቀረባ እዩ። ኣምላኽ ይመስገን። እግዚኣብሔር ቀረባ እዩ። ኣብዚኣ ዘንበብናያ ዋላ ጥቕሲ እንድሕር ሪኢኹማ ሲ፣ ክንሪኦ ከለናስ እንታይ ኢልዎ መሲልኩም? ኣብዚ ኣብ ግብረ ሃዋርያት 17 ማለት እየ ዝምለስ ዘለኹ። ሶሪ፣ ኣብዚኣ እንታይ ኢልዎ መሲልኩም? ከነንብቦ ከለና፣ ካብቶም ተቓነይትኹም ገለ መለ ኢሉ፣ ብኦም ኢና ንዋሳወስ ገለ ገለ ምስ በለሲ፣ ሽዑኡ ኣምላኽ ሽዑኡ እንታይ መሲልኩም? ብሩርን ወርቅን፣ ጽናሕ፣ እወ፣ ብራቮ፣ ኣብዚ ኣላ ሕጂ። ንሱ ካብ ነፍሲ ወከፍና ዘይረሓቐ ክነሱ። ኣምላኽ ቀረባ እዩ ማለት እዩ። ይነግሮም እኳ እዩ ዘሎ። ኣምላኽ እኮ ኣይረሓቐኩምን ካብ መጀመርቱ። ግን ብኡ ኢና ንቃነ፣ ብኡ ኢና ንመላለስ ትብሉ ኣለኹም። ግን ኣምላኽ ቀረባ እዩ። ሕጂ ጳውሎስ ኣብዚኣ ክድምድማ ከሎ ኣብ መወዳእታ እንታይ እዩ ዝብሎም ዘሎ? ኣምላኽ እውን ካብ መጀመርትኡ ክሰርሓኩም ከሎ ወይ ከዓ ክስርተኩም ከሎ ሲ ንዕኡ ክትደልዩ ምእንቲ እዩ እዩ ዝብል ዘሎ። እግዚኣብሔር ኣምላኽ ተመስገን ይኹን። ኣምላኽ ዝኹሉ ዝገበረልና ንሕና እውን እንታይ ክንገብር እዩ? ንዕኡ ንኽንደሊ እዩ። እግዚኣብሔር ይመስገን። ኣምላኽ ዝተመስገነ ይኹን። እናዛዘምኩ እየ። ኣብ ግብረ ሃዋርያት 14:7 ከምቲ ዝበልኩኹም ግን ከነንብቦ እንድሕር ኮይና፣ ኣምላኽ ይመስገን። ኣብኡ እንታይ ገይሩ ኣሎ ማለት እዩ? ናይ ጳውሎስ እታ ትእምርትን ተኣምራትን ዝበልና 14፣ ግብረ ሃዋርያት 14፣ ኣምላኽ ይመስገን። ካብ 7 ከባቢ ገለ ቢሉ ንታሕቲ እናወረደ እዩ ዝኸይድ። ጳውሎስን ባርናባስን እዮም ካብዚ ቦታ እዚ ዘለዉ ማለት እዩ። ኣብ ሊስጥራ ኮይኖም እዮም እዚ ነገር እዚ ዝገብሮ። ሽዑ ትኽ ኢልካ ብእገርካ ደው በል ኢልዎ። ሽዑ ደው ኢሉ። ኣምላኽ ይመስገን። ደሓር እቶም ህዝቢ ረእይዎም ኣብኡ። እቶም ህዝቢ እንታይ ገይሮም ሽዑ? እዋ ኣማልኽቲ ብምንታይ መፂኦምና ኢሎም? በረኣያ ሰብ መፂኦምና ኢሎም። ሰብ እንታይ እዩ ኩሉ ግዜ? ኣምላኽ እዩ ዝደሊ ዘሎ። ኣምላኽ እዩ፣ ኩሉ ሲ ኣምላኽ እዩ ዝደሊ ዘሎ። ኣየናይ ኣምላኽ ምዃኑ እዩ እቲ ናይ ሓቀኛ ኣምላኽ ጠፊእዎ ዘሎ እምበር፣ ኩሉ ሰብ ኣብ ውሽጡ ኣምላኽ ናይ ምድላይ ነገር ተቐሚጥዎ ኣሎ። ምኽንያቱ ሶርስ ንሱ ስለ ዝኾነ።